በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ዙርያ ዓለም ዘለኹም ህዝበ እግዚአብሔር ውራት ምእመናን ምእመናት ሊቃውንተ ቤተ ክርስቲያን መናእሰያትን ኩልኹም ምስ ህፃናት ሰላም እግዚአብሔር ይብፅሓኹም። አሜን። ሰላም እግዚአብሔር ምስ ሁላትና ይሁን። ነዚህ ማህበራዊ ሚዲያ ወይም ደግሞ መንፈሳዊ ሚዲያ እተዳምፁ ዘለኹም ኣሕዋትን ኣሓትን ብፍላይ ኣገልገልቲ ቤተ ክርስቲያን ሊቃውንተ ቤተ ክርስቲያን ነዚ ሰሚዕኹም ናብ ኩሉ ክባዛሕ ገብሩለይ ብስም እግዚአብሔር ሓትት። ናይ እግዚአብሔር ቃል ከምዚ ይብል መጽሓፈ ኢያሱ ምዕራፍ 1 ቁጥሪ 8 መጽሓፈ ግእዝ እዩ ካብ ኣፍካ ኣይትፍለዮ ሽዑ መንገድኻ ኸንዕካን ክሰልጠካን እዩ ይብል። እዚ ቃል እዚ ነቲ ኣብኡ ዝተፅሓፈ ምእንቲ ተጠንቂቕካ ክትገብሮ መዓልትን ለይትን ኣስተንትኖ። ለይትን ቀትርን ኣስተንትኖ ማለት ሓደ ክርስቲያን ሓደ ብእግዚአብሔር ዝኣምን ሰብ ቃለ እግዚአብሔር በአግባቡ ክርዳ ናይ ቅዱሳት መጻሕፍቲ መሰረት እንታይ ምዃኖም ክፈልጥን ክመሃርን ምእንታን ነቢይ እግዚአብሔር ኢያሱ ዝመልእኽቲ ዘመሓላሊፉልና ማለት እዩ። ነቲ ኣብኡ ዝተፅሓፈ ምእንቲ ተጠንቂቕካ 81 ቅዱሳት መጻሕፍቲ እስትንፋስ እግዚአብሔር ስለ ዝኾኑ ክነስተንትኖም ክነንብቦም ክንመሃሮም ብሊቃውንቲ ዝተፅሓፉ ብነቢያት ብሃዋርያት ብሰብአ አርዲት ኩሎም ብሊቃውንተ ቤተ ክርስቲያን ብወለድና ዝተፅሓፉ ቅዱሳት መጻሕፍቲ ኩሉ ግዜ ክነንብብን ክነስተውዕልን ክነስተንትንን ዝሕብር ናይ እግዚአብሔር ቃል እዩ እሞ እቲ ከመሓላልፎ ዝደለኹ መልእኽቲ ብዛዕባ ኣነ ዘዘጋጀኽዎም መጻሕፍቲ እዮም። ምክንያቱ ኣነ እዞም መጻሕፍቲ እዚኣቶም ከዘጋጅዎም እንከለኹ ንውልቀ ኢለ ይኮንኩ ነዘጋጅየው እዮም ወይም ደግሞ ንንግዲ ተባሂሎም ኣይኮኑን ተዘጋጅዮም። ከዘጋጅዎም እንከለኹ ብዙሕ ግዜ ብምንባብ ብዙሕ ግዜ ናብ ኮምፒውተር ብምግልባጥን ብምድካምን እዩ። ብተወሳኺ ከዓ ካብ ዕለታዊ ናብራ እናቐነስኩ ወጪ ገይረ መሐተሚ ከቢድ ናይ መሐተሚ ዋጋ እናኸፈልኩ ሕብረተሰብና መንበባይ ክኸውን ብፍላይ መንእሰይ ሓድሽ ወለዶ ዘንብቦ መጽሓፍ ዝምርምሮ መጽሓፍ ከይስእን ኣብዚ ዘመንና ኣይተፀሓፈን ዝበሃል ምክንያት ከይኸውን ምእንታን ዓቕመይ ዝፈቐዶ እግዚአብሔር ዝሓበረኒ እግዚአብሔር ዘኽእለኒ መጽሕፍቲ ጽሒፍ ኣለኹ። ስለዚ እታ ናይ መጀመርያ መጽሓፈይ ንኩልኹም ምእንታን ክትረኣየኩም እዚኣ ኣብ ጸሎተ ሃይማኖት ብትግርኛ እያ ትብል። እታ ጸሎተ ሃይማኖት ኣብ ጉባኤ ኒቅያን ኣብ ጉባኤ ኤፌሶንን ዝረቐቐት ረቂቕ ኩላትና ንጽልዮ ጸሎት ከም አንድምታ መልክዕ ምስ ዓበይቲ ጉባኤታት ተተንቲኖም ዝተፅሓፉ እዮም። ስለዚ ናይ መጀመርያ መጽሓፈይ ንእሽተን ትመስል ብቅርፃ ወይም ደግሞ ብሳይዛ ዝናእሰት ትመስል ግን ብጣዕሚ ዓሚቕ ኣስተምህሮ ናይ ሊቃውንቲ ቤተ ክርስቲያን ንሃይማኖት ኣበው ምእተው ክኾነና ዝኽእል ዓብይ መሰረታዊ ትምህርቲ እንረኽበላ። ስለዚ ናይ መጀመርያ ስርሐይ ኣብዚኒሃ ጸሎተ ሃይማኖት ትብል ንእሽተን መጽሓፍ እያ። ዝተሓተመት ድማ ሚያዝያ 2013 ዓመተ ምህረት ማለት እዩ። ሽዕየ ሕቲመያ 2000 ሕቲመ ነይረ ከና 1100 ተሰራጭንን በአግባቡ ካብኡ ዘሎ ግን ፍርቁ ገዛ ፍርቁ ያው ምስ ሰባት ሃሊ ይመስለኒ ዝሮ ዝደሊ ሰብ እንተሃልዩ ክወስድ ይኽእል እዩ። ካልአይቲ እዚኣ ንነዊሕ ግዜ ንከባብ 4 ዓመት ዝደኸምኩላ ብዛዕባ ቅዱስ ያሬድ ኣቦና ማህሌታይ ቅዱስ ያሬድ ነዊሕ ግዜ ብዙሓት ቅዱሳት መጻሕፍቲ ካብ ኣሮጌ መጻሕፍቲ እንዳገዛእኹ ዘየሎ እንተኮይኑ እውን ካብ ዘለዎም ብተውሶ ወይም ደግሞ ብልቃሕ መልክዕ ናብ ላይብረሪታት እናኸድኩ ምስ ነባር ናይ ግእዝ ቃላት ኣዋሂደ ናይ ቅዱስ ያሬድ ሙሉእ ብሙሉእ ህይወቱ እንትርፉ ዜማ ግእዝ እዝሊ ኣራራይ
ببرورو زيم كزي كوينو هيوت تاريخو أمتصاصو كاو تشاغيروون دغوا ناي دغوا ممهران ليناي ابيناي كمستسقافو ناي دغوا ابنت تمرت بيت ابي كبابي كمزنبره نابنت ناي قدوس ياريد دقه مزامورت 4 يوم وانا دغوا صحفو مالتي اتناي مجمريا ليق اسكندر يبحال አገበዛ አክሱም ሲሆን ቤት ትምርቲ ቤት የተቀጥን ትምርት ቤት ዝምህር ዝነበረ እቲ ኻልአይ ሊቅ ሳዊራ ይበሃል ኣብ ገዳም እንዳባ ገሪማ መደራ ጉባኤ ቤት ዝምህር ዝነበረ እቲ ሳልሳይ ሊቅ መንክራ ኣብ ገዳም ደብረ ዳሞ በአረጋውና አረጋው ቤተክርስቲያን ዝምህር ከም ዝነበረ ይሕብረና እቲ ሳልሳይ ሊቅ ብስድራ ኣብ ውሽጥ ሐማሴን ዝርከብ ዝነበረ ድግሳ ኣብ ዝተባለ ገዳም እዚ ዘየሎ ማለት እዩ አው ዞም ናይ ቅዱስ ያሬድ 4 ደቀ መዛሙርት ከመይ ገሮም ከመዘጋጀይዎ ናይ ድጓ ከመይ ከምስተስፋፈ በሙሉ እትገልጸልና ዜና ቅዱስ ያሬድ ትብል ማለት ስለዚህ ያ ካለ የተሰርሐያ መበል ሳልሰይቲ ዚ መጽሐፍ ዚ ካብራና ናብ ኮምፒውተር ቀይረ ግዕዝን ትግርኛን ገረ አዘጋጀ ተዘጋጀው አነ ገድላውን አብየ ጊዜ ግዕዝን ትግርኛን ይባሃል ማለት ነው በሐላፍነት ወሲዱ ዘሐተሞ ግን አውና ዲያቆን ተክለ ሃይማኖት ገብረ ሕይወት ተባለ አብዝሕ ሰዓት ኣብ ጣሊያን ሀገር ዝርከብ ሓውና አዘጋጂው ወሲዱ ወሎ ማለት ነው ዝሮ ዝሮ ዘውዝኔ መጽሐፍ አነ ዝሸጦን ዝልውጦን መጽሐፍ አይኮንኩን ንዓይ ከዘጋጀው ግን መልእክቲ ሂውኒ ሓቢርና አዘጋጅና ተነጋጊርና ባዕሉ ስለዝሐጠሞ በገንዘቡ ስለዝሐጠሞ ንሱ ናብ ገዳማትን ናብ ህዝብን ይባጽሕሎ ማለት እዩ ዝሮ ዝሮ ሳልሰይቲ ስርሐይ እዚያ ከም ዝኾነት ገላውና አብየ ግዚ እዚያ ሳልሰይቲ ስርሐያ ሕዝ እንደገና ያው ካብዘይ ምንባር ማለት አይና ከንውለን ንኽእል ሱቂልካ እቲ ኩነታት ከቢድዩ መጽሐፍ ከተሐትም መጽሐፍ ከተዘጋጂ ዘመቻችወልካ ጊዜ ይኮነን ዘመቻችወ ጊዜ ይኮነን ግን ካፍታ ዘላትኒ ለይቲ ካፍታ ናይ ቤተ ክርስቲያን አገልግሎት ትርፍ ሰዓት ቀባ ነቀናነስኩ መጽሐፍቲ የዘጋጀለሁ ማለት ነው ዚያ ከዓ ዋና ዓባይ ቅርስን ዋናን ዝኾነት ዓባይ ቅርስ እያሞ ዘን 4 መጽሐፍት ዚን አዘጋጀለሁ እዛ መጽሐፍ ዚያ ከዓ መሲሐዊ ትርጓሜ ዳዊት ምስለ መኃልየ ነቢያት ግዕዝ በግዕዝ ያትብል ስለዚህ 4 የን ቀሪበን ኣብ ስክሪን ቀሪበ ከሪዮኩም እዚ ከሪዮኩም እንከለኹ እዚ ክብል እንከለኹ እዞም መጽሐፍት ዚኣቶም ናይ ዕለት እንጀራ ዝሽፍሉ ይኮኑ ተሸይጦም ጥቅም ዝረኽበሎም ኣይኮንኩን ኣነ በቃ ተሳንቲም አደም ዓልቲ ሰብ ይወስዶ ገሊኡ ይበኒ ገሊኡ ከዓ አይተሸጠን ይብል ገሊኡ ከዓ በነፃ ዝወስዶ ነገር እዩ ታይና አይትርፈይ አገልግሎት ለቤተ ክርስቲያን ምግልጋል ለቤተ ክርስቲያን ለህዝቢ ተበጻሕነት ህልዎ ዘንብብ ዝምራመር አቅመይ ዝፈቀዶ ማለት እግዚአብሔር አይነበርክ ይውኒ ዘገልግለሉ አይነበርክ ህሊና ዝጽሕፈሉ ኢድ ዘንበሉ አንደበት እንድሕርዳ ይብን ኮይኑ እታ እግዚአብሔር ዝሃበን ጸጋ ባን ፈጣሪዬ ተገልግሎ በመባሊ አነ ከአዘገልግል ዘለኹ አብይ አገልግሎተይ መጽሐፍት እናዘጋጀኻ አቅምኻ ብዝፈቀዶ ንመናእሰያትና ኣብ ማሕበራዊ ሚዲያ ንዘለው በቴሌግራም በስተፈላለዩ ቦታታት እናገልገልኩ ይርከብ ማለት እዩ ካፍቲ ቋሚ ስርሐይ ካብ አውደ ምህረት በሰባኪ ወንጌልነት በተወሳኺ አፍታ ትርፍ ጊዜ መጽሐፍት እናንበብኩ ንምእመናን እውን ኣብ ማሕበራዊ ሚዲያ እውን አገልግሎት ይበለኹ ስለዚህ እዚ ንሄ ዝህቦ ዘለኹ አገልግሎት አበይኔ ጥራሕ ከተርፈ ይውሉን ቀዳማይ ሊቃውንተ ቤተ ክርስቲያን እዚ ናፍቶም መናእሰያት ክበጽሕ ምእንታን ኩልኹም ሼር ክትብሉልና ኩልኹም ከተፋልጡልና ካው መናእሰያት እውን ናትና ሐሳብ ንሕና ክንገልጾን ንኽእል ክንብሎን ንኽእል ክንጥቀሞን ንኽእል ቃላት መንፈሳውና መንፈሳው ጥራሕ ንሕና ናይ ውልቀ ሰብ ስም አልዒልና ክንጸርሕ ኣይንደለን
ናይ ሰብ ሓጢያት ናይ ዓርስና ሓጢያት ዘይከኣልና ናይ ሰብ ሓጢያት እናቃልሐና እንተውዒልና እግዚአብሔር ስለዘይፈቶ በዚ ነገር እዚ ተፈለጥ ክንከውን አይንደልን ናተይ አቋም ከምኡ እዩ ማለት እዩ ስለዚ አይዳይ ናይ ቤተ ክርስቲያን ስራሕ ክሰርሕ እንከለው ሓቀኛ ዝኾነ ሰብ መፅዩ ምስታ ተዓነ ዝደኸምኩላ ናብ ሓንቲ ደቂቃ ትሕቲ ሓንቲ ደቂቃ ብ30 ሰከንድ ብ20 ሰከንድ ብ10 ሰከንድ ክትውዳእ እትኽእል ሼር እናበልካ ሓሳብ እናሃብካ ንዘይሰምዐ ክሰምዕ መጽሓፍ ንዝደሊ ሰብ ብምትሕብባር ገዚእኹም ብምንባር ከተተሓባበሩና መናእሰያት እንሆ ብስም እግዚአብሔር ነተሓሳስበኩም ማለት እዩ ስለዚ እዚ ወሳነ ነገር እዩ ንኹላትና ዝምልከት ጉዳይ እዩ ሃገራዊ ማሕበረሰባዊ ንቅድስት ቤተ ክርስቲያን ዝምልከት ናይ አቦታትና ታሪኽ ናይ ቅዱሳት መጻሕፍቲ ትርጓሜ መሰረት ዝገበሩ መጻሕፍቲ ስለዝኾኑ ኩልኩም ብዝኻልኩምዎ ሼር ብምባል ክትሕግዙናን ክትተሓባበሩናን ብስም እግዚአብሔር እላበወኩም ዘን 4 መጽሐፍ ናብ ቅድሚትኩም ፊት ንፊት ከምፃን እሞ ርሕቕ ስለ ዝበለ እዩ ርኢኹም ክትሕግዙንን ሼር ክትውልለይን ብስም እግዚአብሔር ዝምሕፀነኩም ኣለኹ እሺ እዛ ናይ መጀመርያ መጽሐፈይ እዚያ ጸሎተ ሃይማኖት ብልሳን ትግርኛ ትብል እዚያ 2013 ዓመተ ምህረት ወርሒ ሚያዝያ ዝተሓተመት እያ ብዛዕባ ጸሎተ ሃይማኖት ብዕምቆት ትናገር እያ ማለት እዩ መበልካ ላይ ኩልኩም ትፈልጥዋ ኢኹም እዚያ ብማሕበራዊ ሚድያ ብጽቡቕ ጌራ ስለዝተፋለጠት ዜና ቅዱስ ያሬድ ብትግርኛ እያ ትብል ብዙሓት ሊቃውንተ ቤተ ክርስቲያን እውን ሪኦምዋ አንቢበምዋ ብጣዕሚ ብዙሕ ነገር ተጠቒሞምላ ንዓይ እውን ጽቡቕ ዝኾነ መራል ካብ ዝተዋሃቡ ኩሉ ካብ ዝረኸቡ ኩሉ መጽሓፍ እዚ እዩ ዜና ቅዱስ ያሬድ ይብል ብ2015 ዓመተ ምህረት ዝተሓተመት እያ መበልካ ላይ ገድለ አቡነ አብየ እግዚእ ብጣዕሚ ናይ ጥንታዊ ብራና እዩ ነይሩ እዚ ጥንታዊ ብራና እዚ ዓቕመይ ብዝፈቐዶ 2017 ዓመተ ምህረት ብዙሕ ደኺመ ዘዘጋጀኽዎ እዩ እንተኾነ እቲ መጽሓፍ ናተይ ስለ ዘይኮነ ኣዘጋጅየ ዘቕረብክዎ ዳ እምበር ኣነ ዝሸጦ ዝልውጦ መጽሓፍ ኣይኮነን ሳልሰይቲ እዚኣ ራብዐይቲ እንደገና ኩልኩም ክትስተውዕልዋን ክትርድእዋን ዝደልየኩም እዚኣ ከዓ ብሎማ ዓመት 2018 ዓመተ ምህረት ወርሒ ሓምለ ዓመተ ዝተሓተመት መሲሐዊ ትርጓሜ ዳዊት ምስለ መኃልየ ነቢያት በነጸላ ትርጉም ግዕዝ ብግዕዝ ዘከመ ተርጎሞ አሃዱ ሊቅ ዘእምሊቃውንተ ጉንዳ ጉንዴ እያ ትብል ስለዚ እዚ ዓብይ ቅርሲ ናይ ቤተ ክርስቲያንና እዩ ኣብ ጉንዳ ጉንዶ ዝነበረ ትርጓሜ መዝሙረ ዳዊት እዩ ኩልኩም ካብዚ ብዙሕ ነገር ክትመራመሩ ክትርእዩ ብዙሕ ነገር ክትመሃሩ እትኽእሉ ጥንታዊ ግዕዝ ኣለዎ ጥንታዊ ትርጓሜ ዳዊት እዩ ብፍላይ ድማ ንትርጓሜ መሰረት ክኸውን ዝኽእል ወይም ደግሞ ናይ ትርጉም መንፈስ ክርድአና ብዝኽእል ብጣዕሚ ፍሉይ ዝኾነ መዝሙረ ዳዊት እዩ ስለዚ ኩልኩም ናይዚ መንፈሳዊ አገልግሎት ሓገዝቲ ተሓባበርቲ ክትኮኑ ብስም እግዚአብሔር እላበወኩም ማለት እዩ ስለዚ ኣብዚያና ሓዳሽ ተሓተመት እያ ሰብ መፅዩ ክገዝኣ ሰብ መፅዩ ክወስዳ ሰብ መፅዩ ከንብባ ንገዳማት ንሊቃውንተ ቤተ ክርስቲያን ነቦታት ንሓድሽ ወለዶ እንደገና ብቋንቋ ግዕዝ ንኽብርትዑ ምእንታን እዛ መጽሓፍ እዚኣ ብጣዕሚ ተድሊ መጽሓፍ እያ እሞ እዚ ክብል እየ ዝደሊ ንስኻትኩም ዝኸኣልኩምዎ ተሓባበሩኒ ኣነ ከዓ ከማይ ዝመሰሉ ብዙሓት ሊቃውንት ኣለዉ ኣባይ ዝበልፁ እውን ብሞያ ብኣገልግሎት ብብዙሕ ነገር ግን ዝተሓባበሮም ስለ ዝሰኣኑ እቲ መንእሰይና ኣብ መንፈሳዊ ነገር ብፍላይ ኣብ መጻሕፍቲ ጉዳይ ትኹረት ሂቡ ኣገልግሎት ትሑት ኣገልግሎት ክህሉ ዝገብር ኣጋጣሚ ስለ ዘሎ በርግጥ እቲ ዘሎ ኩናት ስደት ፀገማት ድርቀታት ጠፊእና ኣይኮነን ግን ናተቃለስካ ንሕና እውን ናታትኩም ከመኻትኩም ኣብ ዝተፈላለየ ፀገም ንርከብ ኢና ግን ሰባት እስካብ ዝኾንና ኣፍታ መዓልትና ኣፍታ ዝተምቸወና ሰዓት ክንሰርሖ ዝግበአና ነገር ኢና ንሰርሕ ዘለና ማለት እዩ ስለዚ ፍትዋት ሕዋትን ሓትን ኩልኩም ኣወዳትኩም ኣጓላትኩም መንፈሳውያን ውልደ ቤተ ክህነት
እዚያ ሰሚዕኹም ሼር ክትብሉልና ክትተሓባበርና ብስም እግዚአብሔር ጽውዕ። ወስብሐት ለእግዚአብሔር።